ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 14 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ፣ ብቐንዲ ነጥብታቱ ድማ እፍለም። ፕሬዚደንት ኢሳያስን ፕሬዚደንት ሓሰን ሼክ ማሕሙድን ኣብ ክልተኣዊ ዝምድና ዘተኮረ ዘተ ኣካይዶም። ኮርፖሬሽን ዘራእትን ጥሪትን ልምዓታዊ ንጥፈታቱ ብዝሓየለ ናህሪ ንምስጓም ምቹእ ባይታ ተነጺፉ ከም ዘሎ ገሊጹ። ሓረስቶት ንኡስ ዞባ ሽዕብ ብውሕጅ ዝተበላሸወ ዓግማት ብወፈራ ይጽግኑ ኣለዉ። ኣሜሪካ፣ ኣውስትራልያን ብሪጣንያን ወተሃደራዊ ዓቕምታት ኣውስትራልያ ንምትርናዕ ንዝበጽሕኦ ስምምዕ ቻይና ኮኒናቶ። ኣብ ኣሜሪካ ጽልኢ ዘበገሶ ገበናት ኣብ ዝሓለፈ ዓመት ብ12 ሚእታዊት ክብ ከም ዝበለ ተገሊጹ። ሩስያ ብመስመር ጸሊም ባሕሪ ካብ ዩክሬን ስርናይ ንምልኣኽ ዝተበጽሐ ውዕል ክናዋሕ ተሰማሚዓ። ፕሬዚደንት ኢሳያስን ኣብ ኤርትራ ናይ ክልተ መዓልታት ምብጻሕ ዝፈጸመ ፕሬዚደንት ሶማል ሓሰን ሼክ ማሕሙድን ኣብ ክልተኣዊ ዝምድናን ዞባዊ ምዕባለታትን ዘተኮረ ዘተ ኣካይዶም። ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ፕረዚደንት ኢሳያስ ኣፈወርቅን ፕረዚደንት ፈደራላዊት ሪፓብሊክ ሶማል ሓሰን ሸኽ ማሕሙድን ትማሊ 13 መጋቢት ምሸት ኣብ ክልተኣዊ ዝምድናታትን ሓባራዊ ኣገዳስነት ዘለዎ ዞባዊ ጉዳያትን ዘተኮረ ዘተ ኣካይዶም። ኣብ ኣዳራሽ ሃገር ኣብ ዘካየድዎ ርክብ ክልቲኦም መራሕቲ ብፍላይ ኣብ ውሽጣዊ ኩነታት ሶማልን ዞባዊ ጉዳያትን ኣብ ዘካየድዎ ሰፊሕ ምይይጥ ጉዳይ ሶማል ብዘይ ዝኾነ ግዳማዊ ምትእትታው ብሶማላውያን ዝፍትሓሉ መንገዲ ክናደ እቲ ዝሓሸ ምዃኑ ተረዳዲኦም። ፕረዚደንት ሓሰን ነቲ ምብጻሕን ዕላምኡን ኣመልኪቱ ንኤሪና ኣብ ዝሃቦ ሓበሬታ፣ እቲ ምብጻሕ ኣካል ናይቲ ቀጻሊ ምምኽኻር ምዃኑ ጠቒሱ፣ ምስ ፕረዚደንት ኢሳያስ ብዛዕባ ህሉው ዝምድናን ናይ መጻኢ መደባትን ክልቲኤን ኣሓት ሃገራት፣ ምዕባለታት ውሽጣዊ ጉዳያት ሶማል፣ ውጽኢታዊ ደገፍ ኤርትራ ንሶማል፣ ከምኡውን ብሓፈሻ ኣብ ኣገደስቲ ዞባዊ ጉዳያት ዕዉት ዘተ ከም ዘካየዱ ገሊጹ። Eritrea and Somalia are brotherly countries. ኤርትራን ሶማልን ኣሓት ሃገራት እየን። እዚ ናይ ሕጂ ምብጻሕ ድማ ኣካል ናይቲ ናይ ምምኽኻር ርክባት እዩ። ኣብዚ ርክብ ንክቡር ፕረዚደንት ኢሳያስ ብዛዕባ ህሉው ኩነታት ሶማልን ምዕባለታቱን መብርሂ ሂበዮ። ሶማል ብክልተ እግራ ደው ክትብል ኤርትራ ደገፍ ትገብር ከም ዘላ ዝፍለጥ እዩ። ሓባራዊ ረብሓታትና ምክፋል፣ ከምኡ እውን መጻኢ ናይ ክልቲኤን ሃገራትን ዞባናን ብሓፈሻ ዝጠቅም ሓሳባት ምልውዋጥን እውን ኣካል ናይዚ ዑደት እዩ። ከምዚ ዓይነት ምልውዋጥ ሓሳባት ኣዝዩ ሓጋዚ እዩ። ምስ ክቡር ፕረዚደንት ኢሳያስ ዝገበርክዎ ዘተ ድማ ኣዝዩ ዕዉት እዩ ነይሩ። እዚ ጽምዶ እዚ ክንቅጽሎ ኢና። Consultation is a very, very successful discussion I had with His Excellency the President, and we keep continuing that engagement. ብዕድመ ፕረዚደንት ኢሳያስ ኣፈወርቂ ኣብ ኤርትራ ናይ ክልተ መዓልታት ምብጻሕ ንምፍጻም ትማሊ 13 መጋቢት ኣስመራ ዝኣተወ ፕረዚደንት ሓሰን ሼክ ማሕሙድ ሎሚ ሰዓት 9 ቅድሚ ቀትሪ ተፋንዩ። ፕረዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዓርፎ ነፈርቲ ኣስመራ ብናይ ክብሪ ሰልፊ ኣፋንይዎ። ኣብቲ ናይ ምፍናው ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ኮርፖሬሽን ዘራእትን ጥሪትን ልምዓታዊ ንጥፈታቱ ብዝሓየለ ናህሪ ንምስጓም ዘኽእል ምቹእ ባይታ ተነጺፉ ከም ዘሎ ገሊጹ። ወኪል ኤሪና ኣካል መብራህቱ ንዋና ኣካያዲ ስራሕ ናይቲ ኮርፖሬሽን ኣዘራሪቡ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርበልና እዩ። ኮርፖሬሽን ዘራእትን ጥሪትን ኣብ ሕርሻዊ ልምዓት፣ ኣብ ምምዕባል ሃብቲ እንስሳ፣ ኣብ መመስርሕታት ውጽኢት ሕርሻ፣ ምምዕባል ምህዞኣዊ ሰንዓ፣ ምምልማል ሞያዊ ዓቕሚ ሰብ፣ ከምኡውን ኣብ ደገፍን ድጎማን ውልቀ ሓረስቶትን ጓሶትን ብምትኳር፣ ኣብ መጻኢ ንዝሰላሰል ዓበይቲ ልምዓታዊ መደባት ምቹእ ባይታ ከጣጥሕ ክኢሉ ከም ዘሎ ገሊጹ። ዋና ኣካያዲ ስራሕ እቲ ኮርፖሬሽን ኣቶ ክብረኣብ ኣብርሃም ምስ ኤሪና ኣብ ዘካየዶ ቃለ መሕትት፣ ኣብ መላእ ሃገር ብሓፈሻ፣ ኣብ ምዕራባዊ ናይ ልምዓት ዞባ ድማ ብቐንዱ፣ እቶታውነት ብመስኖን ክረምታዊ ዝናብን ዝለምዕ ሕርሻታት ንምምሕያሽ ክካየድ ብዝጸንሐ ጻዕሪ፣ ሓያሎ ከዘንቲ ማያት ተዋዲዱ፣ ዘድሊ ሕርሻዊ ትሕተ ቅርጺ ተደላዲሉ፣ ልዕሊ ኩሉ ድማ እኹል ተመክሮን ብቕዓትን ተጠርዩ ከም ዘሎ ነጺሩ። እቲ ተሰሪሑ ዘሎ ስራሕ ቀሊል ስራሕ ኣይኮነን። እቲ ዝካየድ ዘሎ ልምዓታዊ መደባት ዝጎድሎ የለን ማለት ኣይኮነን። ከቢድ ማል ዝሓትት ብዙሕ ነገራት ክማላእ ዘለዎ ኣሎ። በቲ ክለምዖ ዝግብኦ ክለምዕ እንተ ደኣ ኮይኑ ማለት እየ። ዲጋታት ተሰሪሑ ከመይ ገይሩ እቲ መሬት ተደላዲሉ ብዝግባእ እቲ ክዝርኦ ዝግብኦ ዝተፈላለዩ ኣትክልትን ፍረታትን ኣብዚ ዞባ እዚ ዝለምዕ ውሑድ ኣይኮነን። እቲ ስራሕ ከኣ ጌና ቀጻሊ ማለት እዩ፣ ብዝለዓለ ደረጃ ክስርሓሉ እዩ። ዝተፈላለየ ዓይነት ፍረታት ንምትእትታው ዝተፈተነ ስራሕ እውን ኣብ ዘተኣማምን ደረጃ ከም ዝበጽሐ ዝሓበረ ኣቶ ክብረኣብ፣ ኮሚደረ መስሪሕካ ንምዕሻግን ጠለባት ኣሕምልቲ ንምምላእን ዘመናዊ ኣብያተ ዕዮ ብምውዳድ ዘድሊ መሳርሕታት በቲ ዝድለ መልክዕ ንምቕራብ፣ ዝሑል መኻዚኖታት ንምውዳድ፣ ዘመናዊ ምርባሕ ናይ ጸባን ስጋን ከብቲ መሰረት ከም ዝሕዝ ንምግባር፣ ከምኡውን ሓምላይን ድሩቕን መግቢ እንስሳ ንምልማዕን ንምምስራሕን ብዝተኻየደ መደባት ኣብ ጽቡቕ መድረኽ ተበጺሑ ከም ዘሎ ኣብሪሁ። ፋብሪካታት፣ ኮልድ ስቶር፣ ካልእ ኩሎም እትዮም ምስቲ መመስርሒ ዝኸይድ መንግስቲ ብሃገር ደረጃ ኣቐዲሙ ሳላ ዝተኸሎ ሕጂ ከምዚ ንሪኦ ዘለና ፋብሪካ ባናቶም ሕጂ ኮሚደረ ዝምስራሓሉ ወቕቲ እዩ፣ ይምስራሕ ኣሎ። እቲ ፋብሪካ ይኹን እቲ ሓፈሻዊ እቲ ሕርሻታትን ካልእ ኮልድ ስቶር ንበሎ ብምሉእ እቲ ዝተዋደደ እቲ ናቱ ኩነታት ኣብ ጽቡቕ ኩነታት እዩ ዘሎ። ልዕሊ ኩሉ ኸኣ ኣብዚ ዝፈሪ ዘሎ ዓቕሚ ሰብ ልዕሊ እቲ ክህቦ ዝግብኦ እቲ ፍርያት ኢና ክንጥምቶ ማለት እየ። ኣብ ኩለን ፕሮጀክታት ሕርሻ ብሞያ ሰልጢኑ ብግብራዊ ስራሕ ተሃኒጹ ዘሎ ክኢላዊ ዓቕሚ ሰብ መድረኻዊ ናይ ልምዓት መደባት ብግብሪ ንምርግጋጽ ዘተኣማምን ረቋሒ ምዃኑ ድማ ገሊጹ። ኣቶ ክብረኣብ ኣስዒቡ፣ ብመሰረት ዕላማን ቀዳምነትን መንግስቲ፣ ኣብ ትሑት ደረጃ ዝነብር ሓረስታይ ብኹሉ መለክዒታት ዝድገፈሉ መንገዲ ንምርግጋጽ ይስራሕ ከም ዘሎ ብምጥቃስ፣ ውልቀ ሓረስቶት ብኣዝዩ ርትዓዊ ዋጋ ኣገልግሎት ትራክተራት ክረኽቡ፣ ጥሪቶም ናጻ ኣገልግሎት ሕክምናን ክታበትን ክወሓሰለን፣ ከምኡውን ናጻን ውሑስን ናይ ባልዕ መድሃኒትን ኣገልግሎት ሞያውያንን ንምቕራብ ዝካየድ ዘሎ መደባት ኣተባባዒ ምዃኑ ብምሕባር፣ ጻዕራም ሓረስታይ ብመጠን ዝጸዓሮ ዕዳጋ ክረክብ፣ እቲ ዝሰፍሐ ኣካል ሕብረተሰብ ድማ እኹል ቀረብ ብርትዓዊ ኣገልግሎት ክወሓሰሉ እቲ ቀንዲ ዕላማ ስለ ዝኾነ፣ ኣብዚ ጉዳይ እዚ ዘሎ ምውቕቓዕ ነጋዶን ኣብ ጓሶት ዝረአ ቁጽሪ ጥሪት ብልክዕ ናይ ዘይምሕባር ባህልን ክእረም ምምሕዳራት ብንቕሓት ክነጥፉ ተማሕጺኑ። ጥሪቱ ቁጽረን ካይፍለጣ ክህብ ኣይደልን እዩ። ገለ ገለ ሽግራት ኣሎ እቲ ህዝቢ። ሕጂ ግን እቲ ውጽኢቱ እንዳርኣየ ይኸይድ ስለ ዘሎ፣ ተገልጋሊ ብጣዕሚ እንዳበዝሐ ይኸይድ ኣሎ። ስለዚ መንግስቲ ብዝኸበረ ዋጋ ዘምጽኦ መድሃኒት ከምኡ ይህብ ኣሎ። ትራክተር እንድሕር ርኢኻ ሕጂ ትራክተር 150 እንታይ ማለት እዩ? 150 ሲ ስማዊ ዋጋ እዩ። እቲ ህዝቡ ክግልገለሉ ስለ ዝደሊ ግን መንግስቲ ዝወሲኑ በዚ ኸኣ ይኸይድ ኣሎ። ነቲ ጽጉም ከመይ ጌርካ ሓጊዝካ፣ እቲ ደፍረየ ሓረስታይ ከኣ ከመይ ገይሩ ብርትዓዊ ዋጋ ነቲ ዝበዝሐ ህዝቢ የገልግል። እዚ ዝዓበየ ሽግር ኣጋጢሙና ዘሎ። ኣብ መንጎ ደላሎ ኣለዎ። ስለዚ ብኸመይ ይመጽእ ኣሎ? ብፍላይ ዞባ ጋሽ ባርካ ቀረባ ምስ ሱዳን ይኹን ኢትዮጵያ ስለ ዝኾነ፣ ኣብዚ ዝመጹ ጽሬቶም ዘይተሓለወ መድሃኒት፣ ዝተፈለያ ከሚካላት፣ ዘርኢ፣ ብዙሕ ነገራት ኣሎ። ነዚ ሕጂ መን እዩ ዘምጽኣሎም? እቲኦም ነቲ ዕዳጋ ዘወቓቕዑ ዘለዉ ሰባት እዮም ዘምጽሎም። የሕሊፎምሎም ዝጸንሑ፣ እቲ ሓረስታይ እቶቱ ግዳይ ናይዚ ዝኸውን ኣይናቱን እዩ። ኣብ ጥዕና ናይቲ ሕብረተሰብ ዝፈጥሮ ሽግር ከኣ ቀሊል ኣይኮነን። ዋና ኣካያዲ ስራሕ ኮርፖሬሽን ዘራእትን ጥሪትን ኣቶ ክብረኣብ ኣብርሃም ኣብ መወዳእታ፣ መንግስቲ ኣበጋጊስዎ ዝጸንሐ ናይ ሕርሻን ሃብቲ እንስሳን ፕሮጀክታት ናብ ዝለዓለ ናይ ፍርያምነት ደረጃ ንምብጻሕ ብዝጸፈፈ ኣወዳድባን ዕዙዝ ተሳትፎ ህዝብን ክስራሕ ምዃኑ ኣረጋጊጹ። ኣብ ንኡስ ዞባ ፎሮ ኣብ ሃገራዊ መልቀቒ ፈተና ሻሙናይ ክፍሊ ልዑል ነጥቢ ዘመዝገባ ደቂ ኣንስትዮ ተሸሊመን። ሓላፊ ቤት ጽሕፈት ሃማመተ ኣብቲ ንኡስ ዞባ መንእሰይ ዑስማን ኣሕመዲን ኣብ ዝሃቦ ቃል፣ ምትብባዕ ኣብነታውያን ተምሃሮ ካብ ቀዳምነት መደባቶም ምዃኑ ብምጥቃስ፣ ደቂ ኣንስትዮ ብኹለንተነአን ብቑዓት ክኾና ኣብ ዝካየድ ጻዕሪ፣ ምስ መሻርኽቲ ብንጥፈት ይስራሓሉ ከም ዘሎ ገሊጹ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ ብወገኑ፣ መስርሕ ምምሃርን ምስትምሃርን ንምሕያል ብሓፈሻ፣ ተሳትፎ ደቂ ኣንስትዮ ተምሃሮ ክብ ንምባል ድማ ብፍላይ ኣበርክቶ ዝገብሩ ዘለዉ ናይ ምስራሕ መሻርኽቲ ሞጒሱ። ብቕዓትን ተሳትፎን ተምሃሮ ክብ ንምባል ዝካየድ ጻዕሪ ንሓደ ኣካል ጥራይ ዝግደፍ ዕማም ከም ዘይኮነ ዝጠቐሰ መምህር እስማዒል፣ ንቕሓትን ተረናን ሕብረተሰብ ንምብራኽ ብውህደት ክስራሕ ኣዘኻኺሩ። ተሸለምቲ ብወገነን፣ ዝተገብረለን ምትብባዕ ኣብ ብቕዓተን ደራኺ ኣስተዋጽኦ ከም ዘለዎ ብምሕባር፣ ሞያዊ ስልጠናታት ዝሰፍሓሉ ባይታ ክፍጠር ከምኡውን ክለብ መጽሓፍቲ ክሰፍሕ ዝብል ርእይቶ ኣቕሪበን። ኤርትራውያን ነበርቲ ዓባይ ብሪጣንያን ኣየርላንድን ከምኡውን እስራኤልን ፈረንሳን ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ንንጡፍ ተሳትፎን ኣበርክቶን ኤርትራዊት ጓል ኣንስተይቲ ኣብ መኸተን ልምዓትን ዝገልጽ ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብልዑል ድምቀት ጸንቢሎም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ሳምራዊት ሊቭዮ። ኣብ ዓባይ ብሪጣንያን ኣየርላንድን እቲ ጽምብል ብደረጃ ንኡስ ጨናፍር ኣብ ከተማታት ለንደን፣ ማንቸስተር፣ በርሚንግሃም፣ ኖቲንግሃም፣ ሊድስ፣ ሺፈልድ፣ ኮቨንትሪ፣ ሌስተር፣ ሊቨርፑልን ዳብሊንን ብ4ን 11 መጋቢት እዩ ተኻይዱ። ኣብ ከተማ ለንደን ኣብ ዝተገብረ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ እስቲፋኖስ ሃብተማርያም ዝተሳተፎ መደብ፣ ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ኣብ ዘቕረቦ መደረ፣ ናይዚ ዓመት 8 መጋቢት ኣብ ፍሉይ ናይ ታሪኽ መቐይሮ ትጽንበል ምህላዋ ብምጥቃስ፣ ኣብ ዝጽበየና ዘሎ ናይ ልምዓትን ህንጸትን ሓድሽ መድረኽ፣ መሪሕ ተራ ደቂ ኣንስትዮ ብሓፈሻ፣ ናይ ዲያስፖራ ከኣ ብፍላይ ወሳኒ ምዃኑ ኣብሪሁ። ኣደ መንበር ሃማደኤ ጨንፈር ብሪጣንያ ወይዘሮ ኤልሳ ኣብርሃ ብወገና፣ መድረኽ ዝጠልቦ ንምምላእ ኩለን ንኡስ ጨናፍር ውዳቤታተን ብምሕያል ብዕቱብ ክሰርሓ ኣዘኻኺራ። ኣብቲ ኣጋጣሚ ናይ ደገፍ ቃል ዘስምዑ ሓለፍቲ ውዳቤታት ድማ፣ ተሳትፎን ተራን ኤርትራውያን ደቂ ኣንስትዮ ኣብ ዓባይ ብሪጣንያን ኣየርላንድን ኣብ ማሕበረ ኮምን ሃገራዊ መደባትን ንምዕዛዝ ካብኦም ዘድሊ ምትሕብባር ከም ዝገብሩ ኣረጋጊጾም። ኤርትራውያን ነበርቲ እስራኤል ብወገኖም ኣብ ዘካየድዎ ብባህላውን ስነ ጥበባውን መሰናድኦታት ዝተሰነየ መደብ ቃለ ሃማደኤን ኤምባስን ቀሪቡ። ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ ኣብ ዘስምዖ ቃል፣ ንኣድማዒ ተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝሓለፈ ናይ ቃልሲ መድረኻት ብምጥቃስ፣ ተኣትዩ ኣብ ዘሎ መድረኽ እውን ንቑሕ ተረአን ወሳኒ ከም ዝኾነ ኣገንዚቡ። ብተመሳሳሊ ኣብ ፓሪስ ፈረንሳ ኣብ ዝተኻየደ ጽምብል ኣደ መንበር ጨንፈር ሃማደኤ ወይዘሮ ዮርዳኖስ ተኽለን ፈጻሚ ጉዳያት ኤምባሲ ኤርትራ ኣብ ፈረንሳ ኣቶ በረኸት ጳውሎስን ነቲ ዕለትን ርዝነቱን ዝገልጽ ንቓልሲ ኤርትራውያን ደቂ ኣንስትዮ ዝምጉስን መደረታት ኣስሚዖም። ሓረስቶት ምምሕዳር ከባቢ ሰሜን መንሸብ ንኡስ ዞባ ሽዕብ፣ ክራማት ከበሳ ቅድሚ ምጅማሩ ብውሕጅ ተበላሽዩ ዝነበረ ዓግማት ንምጽጋንን ማይን ሓመድን ንምዕቃብን ሰፊሕ ወፈራዊ ማእቶት የካይዱ ኣለዉ። ኣመሓዳሪ ናይቲ ምምሕዳር ከባቢ ኣቶ ስዒድ ናስር ንኤሪና ኣብ ዝሃቦ ሓበሬታ፣ ሓረስቶት ነቶም ዝሓለፈ ዓመት ዓግማቶም ኣዝዩ ዝተሃስየ ሓረስቶት ክሕግዙ ንዝወሰድዎ ተበግሶ ድሕሪ ምምስጋን፣ ውጽኢት ናይቲ ብጉልበት ሰብን ኣብዑርን ዝዕመም ዘሎ ስራሕ ዘሐጉስ ምዃኑ ገሊጹ። ሓረስቶት ብወገኖም ክራማት ቅድሚ ምምጽኡ ዝካየድ ዘሎ ወፈራ ኣብ እቶታውነት እወታዊ ጽልዋ ከም ዝህልዎ ገሊጾም። ኣብ ንኡስ ዞባታት ዕዳጋ ሓሙስ፣ ፎሮ፣ ከረን፣ ሎጎ ዓንሰባን ባረንቱን ንህዝቢ ብሓፈሻ፣ ንወነንቲ ወሃብቲ ኣገልግሎት ትካላትን ተምሃሮን ድማ ብፍላይ ኣብ ሕጊ ዘተኮረ ኣስተምህሮታት ተዋሂቡ። ኣዘዝቲ መደበራት ፖሊስ ኣብ በቦትኡ ብዝተፈጸመ በደላት፣ ገበናትን ሓደጋታትን ዝሰዓበ ሞትን ዕንወትን ዝምልከት ዝርዝር ድሕሪ ምቕራብ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ሕብረተሰብ ኣፍልጥኡ ኣብ ሕጊ ብምብራኽ፣ ኣብ ምክልኻል ገበንን ምቅላዕ ገበነኛታትን ምትሕብባሩ ከዛይድ ኣተሓሳሲቦም። ሕግን ስነ ምግባርን ካብ ስድራ ቤት ከም ዝጅምር ጠቒሶም ድማ፣ ብመንእሰያት ዝፍጸሙ ገበናት ንምንካይ፣ ወለዲ ኣብ ደቆም ዕቱብ ክትትል ክገብሩን ብዝግባእ ከማእዝንዎምን፣ ወነንቲ ወሃብቲ ኣገልግሎት ትካላት ድማ ንገበን ካብ ዝዕድም ንጥፈታት ክሕየቡ ጸዊዖም። እቶም ኣዘዝቲ መደበራት ፖሊስ ኣስዒቦም፣ ኣብ ውሽጢ ሕብረተሰብ ዘጋጥሙ ንኣሽቱ ፍጻመታት ኣብ ምፍታሕ፣ ኮማዊ ፖሊስ እጃሙ ብቐሊሉ ዝጥመት ከም ዘይኮነ ብምሕባር፣ ዜጋታት ሽምግልናን ዕርቅን ክቐድሙ መኺሮም። ተሳተፍቲ ብወገኖም፣ ምስ ፖሊስ ምትሕብባር ንረብሕኦም ስለ ዝኾነ ብዝለዓለ ከም ዝሰርሕሉ ብምርግጋጽ፣ ናይ ሕጊ ኣስተምህሮታት ብቐጻሊ ክወሃብን ርክብ ህዝብን ፖሊስን ክሕይልን ተላብዮም። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መንግስቲ ቻይና ነቲ ኣውስትራልያ ብውሕዱ ሓሙሽተ ኒኩለሳዊ ኣጽዋር ክዋደደለን ዝኽእል ሳብማሪናትን ካልእ ዘመናዊ ኣጽዋርን ካብ ኣሜሪካ ክትዕድግ ኣብ መንጎ ኣሜሪካ፣ ኣውስትራልያን ብሪጣንያን ዝተበጽሐ ስምምዕ ኣትሪሩ ኮኒንዎ። ኣሜሪካን ብሪጣንያን ንኣህጉራዊ ሕጋጋት ዘይምርባሕ ኒኩለሳዊ ኣጽዋር ብቕሉዕ ይጥሕስኦ ከም ዘለዋ መንግስቲ ቻይና ከሲሱ ዘሎ። እቲ ስሉሳዊ ስምምዕ ንጥፈታት ምርባሕ ኒኩለሳዊ ኣጽዋር ንምቁጽጻር ንዝካየድ ኣህጉራዊ ስጉምቲ ዝጎሲ፣ ሓደገኛ ውድድር ምምዕባልን ሸመተን ኣጽዋር ዘተባብዕ፣ ከምኡውን ንሰላምን ርግኣትን ዞባ ኤስያን ፓሲፊክን ዝዘርግ ምዃኑ መንግስቲ ቻይና ብተወሳኺ ኣፍሊጡ። ቻይና ነዚ ኩነኔ እዚ ተቕርብ ዘላ፣ ኣሜሪካ፣ ብሪጣንያን ኣውስትራልያን ትግባረ ናይቲ ኣብ 2021 ዝኸተሞ ጸጥታዊ ውዕል ንምቅልጣፍ ዘኽእል ስሉሳዊ ርክብ መራሕቲ ትማሊ 13 መጋቢት ኣብ ኣሜሪካ ድሕሪ ምክያዶም እዩ። ብመሰረቲ ኣብ መንጎቶም መራሕቲ ዝተበጽሐ ስምምዕ፣ ኣውስትራልያ ክሳብ 2030 ዓመተ ምህረት ኣብ ዘሎ ግዜ ኒኩለሳዊ ኣጽዋር ክዋደደለን ዝኽእላ ብውሕዱ ሓሙሽተ ዝተራቐቓ ሳብማሪናት ካብ ኣሜሪካ ክትሽምት እያ። ሰለስቲኦም መራሕቲ ማለት ፕሬዚደንት ጆ ባይደን፣ ቀዳማይ ሚኒስትር ኣንቶኒ ኣልባነዝን ቀዳማይ ሚኒስትር ሪሺ ሱናክን ብተወሳኺ፣ ኣውስትራልያ ልዕሊ ፍጥነት ድምፂ ዝውንጨፍ ሚሳይላት ዘጠቓልል ኣጽዋር ክትውንን ዘኽእል ስምምዕ ከም ዝኸተሙ ተሓቢሩ ኣሎ። እዚ ኣውስትራልያ ዘመናዊ ኣጽዋር ክትዓጥቕ ዘኽእል ጸጥታዊ ስምምዕ ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ ዝጠቕሱ ክኢላታት፣ ኣብቲ ዞባ ዘስዕቦ ጸጥታዊ ጸገም ቀሊል ከም ዘይከውን ከኣ ይእምቱ። ንሳዕቤናቱ ዝተገንዘባ ቻይናን ሩስያን ዝርከበን ሃገራት ነቲ ስምምዕ ዘለወን ተቃውሞ ክገልጻ ጸኒሐን እየን። ሃገራት ምዕራብ ብሓፈሻ፣ ብቐንዱ ድማ ኣሜሪካ፣ ገስጋስ ቻይና ንምብዳህ ኣብ ዞባ ኤስያ እትገብሮ ቀጥታውን ዘይቀጥታውን ምትእትታው እናዓበየ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ህቦብላዊ ማዕበል ፍረድ ሓደ ወርሒ ኣብ ዘይመልእ ግዜ ንኻልኣይ እዋን ኣብ ወሰናስን ደቡባዊ ኣፍሪቃ ኣብ ዝበጽሓሉ፣ ኣብ ማላውን ሞዛምቢክን ህይወቶም ናይ ዝሰኣኑ ሰባት ቁጽሪ ናብ ልዕሊ 100 ክብ ከም ዝበለ ማዕከናት ዜና ኣቃሊሐን። ብምህማም መሬትን ምፍራስ ኣባይትን ተደብዮም ደሃዮም ዘይተረኽበ ዓሰርተታት ካልኦት ብምህላዎም፣ እቲ ቁጽሪ ክዛይድ ከም ዝኽእል ድማ ተኣሚቱ ኣሎ። ደቡባዊ ወሰናስን ማላዊ በቲ ብ12ን 13 መጋቢት ዝተኸስተ ባህርያዊ ሓደጋ ብኸቢድ ዝተጸልወ ምዃኑ ዝሓበረ መንግስቲ ማላዊ፣ ኣብ ሸውዓተ ኣውራጃታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። በቲ ህቦብላ ኣብ ክልቲኣተን ሃገራት ኣብ ጽርግያታት፣ ድንድላት፣ ትካላት ማሕበራዊ ኣገልግሎት፣ ትሕተ ቅርጺ ቀረብ ኤሌክትሪክን ካልእን ዕንወት ከም ዝወረደ እውን ተሓቢሩ። እቲ ማዕበል ኣብ መፋርቕ ዝሓለፈ ወርሒ ለካቲት ናይ ዘውረዶ ዕንወት ስምብራቱ ከይሓወየ ንኻልኣይ ግዜ ኣብቲ ከባቢ ብምብጽሑ ክሳራታቱ ከም ዝዓበየ እዩ ዝግለጽ ዘሎ። እቲ ትሮፒካዊ ህቦብላዊ ማዕበል ኣብ ደሴታውያን ሃገራት ሞሪሸስን ማዳጋስካርን እውን ሰብኣዊ፣ ንዋታውን ኣከባብያውን ዕንወት ኣውሪዱ እዩ። ኣብ ሕቡራት መንግስታት ኣሜሪካ ጽልኢ ዘበገሶ ገበናት ኣብ ዝሓለፈ ዓመት ብ12 ሚእታዊት ክብ ከም ዝበለ ጸብጻባት ሓቢሮም። ዝዓበየ ካብቲ ገበናት ቀቢላውን ሃይማኖታውን ዘንቀሎ ምዃኑ ዝጠቐሱ እቶም ጸብጻባት፣ ዝበዝሑ ግዳያት ኣፍሪቃውያን ኣሜሪካውያን ምዃኖም ኣረዲኦም። ዳርጋ ብምሉእ ዝፍጸም ገበናት ብሕሉፋት ጸዓዱ ኣሜሪካውያን ከም ዝካየድ ዝገልጹ ናይ ቀረባ ተዓዘብቲ ዝወሃቦም ፍርዲ ስማዊ ምዃኑ ይወቕሱ። ኣብ ኣሜሪካ ብሕታዊ ዋንነት ብረት ዝጠንቁ ገበናት ቅትለትን እናወሰኸ ይመጽእ ከም ዘሎ እዩ ዝሕበር። ኣብታ ሃገር ዓመታዊ ብመጥቃዕትታት ፎኪስ ብረት ዓሰርተታት ኣሽሓት ህይወቶም ከም ዝስእኑ ጸብጻባት የረድኡ። ሩስያ ብመስመር ጸሊም ባሕሪ ካብ ዩክሬን ስርናይ ንምልኣኽ ዝተበጽሐ ስምምዕ ብ60 መዓልታት ክናዋሕ ተሰማሚዓ። ሰብ መዚ ሩስያ ትማሊ 13 መጋቢት ምስ ወከልቲ ውድብ ሕቡራት ሃገራት ኣብ ጄኔቭ ድሕሪ ዘካየድዎ ርክብ እዩ እቲ ስምምዕ ከም ተበጽሐ ዝግለጽ ዘሎ። እቲ ሰደድ ስርናይ ንምውሓስ ብመንጎኝነት ቱርክን ሕቡራት ሃገራትን ዝተበጽሐ ስምምዕ ዝመጽእ 18 መጋቢት ዘብቅዕ እዩ ነይሩ። ኣብ ትግባረ ናይቲ ዝሓለፈ ዓመት ዝተኸተመ ስምምዕ ዕቃበታት ከም ዘለዋ ትሕብር ሩስያ ክትስርዞ ከም እትኽእል እያ ከተጠንቅቕ ጸኒሓ። እቲ ስምምዕ ድሕሪ ምውላዕ ኲናት ዩክሬን ዝሰዓበ ቅልውላው እኽሊ ከህድእ ትጽቢት እኳ እንተተገብረ፣ ናብተን ዝተሃስያ ሃገራት ክባጻሕ ከም ዘይጸንሐ እዩ ዝግለጽ ዘሎ። ብኪዳን ሰሜን ኣትላንቲክ ኔቶ ዝጓሃር ዘሎ ኲናት ዩክሬን ብደረጃ ዓለም ከይተረፈ ከቢድ ቅልውላው ፈጢሩ ከም ዘሎ ዝፍለጥ እዩ። ቻይና ለበዳ ኮቪድ-19 ንምግታእ ረጊጣቶ ንዝጸንሐት ዶባታ ንፈለማ እዋን ንወጻእተኛታት በጻሕቲ ክትከፍቶ ከም ዝወሰነት ሓቢራ። ነቲ ለበዳ ንምግታእ ዝተወስደ ስጉምቲ እወታዊ ውጽኢት ከም ዝተረኽቦ ብምጥቃስ እያ ቻይና ዶባታ ንበጻሕቲ ትኸፍት ዘላ። እዚ ስጉምቲ ተሃስዩ ንዝጸንሐ ጽላት ቱሪዝም ኣብ ምብርባሩ ተርኡ ልዑል ምዃኑ ከኣ ሰብ መዚ ቻይና ሓቢሮም ኣለዉ። ቻይና ለበዳ ኮሮና ቫይረስ ንምግታእ ተረርቲ ስጉምቲ ካብ ዝወሰዳን ጽቡቕ ውጽኢት ዝረኸባሉን ሃገራት ምዃና እዩ ዝግለጽ። ኣሜሪካን ደቡብ ኮርያን ሓባራዊ ወተሃደራዊ ልምምድ ኣብ ዘካየዳሉ ዘለዋ እዋን፣ ሰሜን ኮርያ ተወሳኺ ክልተ ናይ ሓጺር ርሕቀት ባለስቲካዊ ሚሳይል ከም ዝፈተነት ደቡብ ኮርያ ከሲሳ። እቲ ሚሳይላት ናብ ምብራቓዊ ማያዊ ግዝኣት ሰሜን ኮርያ ልዕሊ 600 ኪሎ ሜተር ድሕሪ ምጉዓዝ ከም ዝበርዓነ ድማ ተሓቢሩ ኣሎ። ሰሜን ኮርያ ከም መልሰ ግብሪ ናይቲ ሰራዊት ደቡብ ኮርያን ኣሜሪካን ኣብ ከባቢታት ወሰናስና ዘካይድኦ ዘለዋ ተኹታኹ ክትብል ዝገለጸቶ ተኸታታሊ ወተሃደራዊ ልምምድ ፈተነ ዘመናዊ ኣጽዋር ከተካይድ ምዃና ምጥንቃቓ ዝዝከር እዩ። ብዘይካዚ መንግስቲ ሰሜን ኮርያ ልኡላውነት ሃገሩ ንምውሓስ ኣድላዪ ወተሃደራዊ ስጉምቲ ከም ዝወስድ እዩ ብዝሓለፈ ሰሙን ኣብ ዘውጽኦ መግለጺ ኣጠንቂቑ። ኣሜሪካን ደቡብ ኮርያን ብ13 መጋቢት ማለት ትማሊ ዝጀመሮን ን10 መዓልታት ዝቕጽልን ሓባራዊ ልምምድ ኣብ ዝሓለፈ ቀረባ እዋን ካብ ዘካየድኦ ልምምዳት ዝዓበየ ምዃኑ እዩ ዝግለጽ ዘሎ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ክኸርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስን ፕሬዚደንት ሓሰን ሼክ ማሕሙድን ኣብ ክልተኣዊ ዝምድና ዘተኮረ ዘተ ኣካይዶም። ኮርፖሬሽን ዘራእትን ጥሪትን ልምዓታዊ ንጥፈታቱ ብዝሓየለ ናህሪ ንምስጓም ምቹእ ባይታ ተነጺፉ ከም ዘሎ ገሊጹ። ሓረስቶት ንኡስ ዞባ ሽዕብ ብውሕጅ ዝተበላሸወ ዓግማት ብወፈራ ይጽግኑ ኣለዉ። ኣሜሪካ፣ ኣውስትራልያን ብሪጣንያን ወተሃደራዊ ዓቕምታት ኣውስትራልያ ንምትርናዕ ንዝበጽሖ ስምምዕ ቻይና ኮኒናቶ። ኣብ ኣሜሪካ ጽልኢ ዘበገሶ ገበናት ኣብ ዝሓለፈ ዓመት ብ12 ሚእታዊት ክብ ከም ዝበለ ተገሊጹ። ሩስያ ብመስመር ጸሊም ባሕሪ ካብ ዩክሬን ስርናይ ንምልኣኽ ዝተበጽሐ ውዕል ክናዋሕ ተሰማሚዓ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ሰሉስ 14 መጋቢት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።